ኣያና ጸጋይ ተኽለ ንምዝራብ ኣይኮነን። ብሓፈሻ እቲ ደንበ ተቃውሞ ግን እንታይ እናበለ እዩ ዝዛረብ ነይሩ? ዳርጋ ክሳብ ሕጂ እውን ኣብ ገለገለ ሰባት ትሰምዖም ኢኻ። ብፍላይ እዚ ናይ ብርጌድ ንሓመዱ ብብዝሒ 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 ተጋሩ ኢና እንዳበሉ ዝዛረቡ ዝነበሩን ኣብቲ ዝነበረ ባእሲ እውን ዘረባ ጥራሕ ዘይኮነ ነይሩ። ተጋሩ እውን ናይ ብሓቂ ተጋሩ ደቂ ትግራይ እውን ነይሮምዎ እቲ ጉዳይ። ኣብ ገለ ገለ እዋናት ናይ ገለ ቪድዮታት እውን ኣነ ሸር ዝበልክዎ ነይሩ። እቲ ናይ ሽዑ ዝዛረቦ ዝነበርኩ ዘረባ ልክዕ ከምታ ዝነበረት ናይ ሸዓ ግዜ መርገፂታተይ ሕጂ እውን ዓየ ደጊመ ክዛረብ ዝደሊ። ስለዚ እንታይ ይብል ነይረ? ግደፉ ግደፉ፣ እዚ ተጋሩ ኢና እናበልካ ዝዝረብ ዘሎ ንቐጻሊ ንደንበ ፍትሒ ኤርትራውያን ሽግር ክኸውን እዩ። ሓደ ንሱ ብል ነይረ። ቀጺለ ደጋጊመ ዝብላ ዝነበርኩ ከኣን ትግራዋይ እየ ዝብል ንትግራይ ይስራሕ። እዚኣ ዘረባ እዚኣ ካብ ነዊሕ ዝዛረባ ዝነበርኩ እያ። ምክንያቱ ኣነ ይሕመቕ ይጸብቕ ናይ ኤርትራውያን ጉዳይ እንድሕሪ ኮይኑ በቃ የማን ጸጋም ቀልባዕባዕ ከይበልካ ባዕልኻ ዝበገስካዮ ቃልሲ ንፍትሕን ለውጥን ክኸውን ክኽእል ኣለዎ። ኣብዚ ደንበ ፍትሒ ናይ ኤርትራውያን ግን ወይ ኣብዚ ደንበ ተቃውሞ ናይ ኤርትራውያን ግን እቲ ዝበዝሐ ርድኢት ኣነ ትግራዋይ እየ፣ ተጋሩ ኢና እንዳበልካ ኩልና ንፈልጦ እዩ እቲ ዝነበረ ማለት እዩ። እዚ ኩሉ ኣብ ዲያስፖራ ኣነ ትግራዋይ እየ ዝብል ነበረ ብብዝሒ፣ ክሳብ ሕጂ እውን ከምኡ ዝብሉ ሓየሎት ሰባት ኣለዉ። ኣብ ኤርትራ ከለዉ ይብሉ ነይሮም ዶ? እቲ ሓሳብ እቲ ኸ ካብ ስድሮኦም ዝሰምዕዎ ድዩ እንተልካ ሓሶት። ኣብ ዲያስፖራ ኣብ ስደት ምስ መፁ እዮም እቲ ኣነ ትግራዋይ እየ፣ ኤርትራውያን ተጋሩ ኢና ወዘተ ወዘተ ኣብ ስደት ምስ መፁ ዝዛረብዎ ዘረባ እዩ። እቲ ናይ ብሓቂ ትግራዋይ ኣነ ትግራዋይ እየ መንነተይ ክብል ጸገም ዝበሃል የብሉን። ካብ ኣቦኡን ካብ ኣዱኡን ዝሰምዖ ሓቂ ንሱ ስለ ዝኾነ ማለት እዩ። እቲ ካልእ ግን ስለምንታይ ኣነ ትግራዋይ እየ ይብል ነይሩ? ኣብዚ ደንበ ተቃውሞ፣ ኣብዚ ደንበ ፍትሒ ስለምንታይ ከምኡ ይብል ነይሩ ተልካ፣ በቃ ባዕሉ ይኮነን ከምኡ ዝብል ነይሩ፣ ተጎስጒሱ ክብል ክኢሉ ማለት እዩ። ሕጂ ገለ ሰባት ሕጂ ከም ዝሰማዕክዎ እዚ ኣያና ጸጋይ ተኽለ እቲ ንሱ ዝዛረቦ እኳ መሊኤ ኣይሰማዕክዎን እንዴ፣ ግን እታ ንሕና ተጋሩ ኢና ወዘተ ወዘተ ትብልሲ ወይ ድማ እቲ ኣበጋግሳ ናይ ብርጌድ ንሓመዱሲ ብሰንኪ ኣወል ስዒድ ምዃኑ ገለ ትንክፍ ኣቢሉ ኣሎ። ሕጂ ብዙሓት ግን እታ ዘረባ ይዛረብዋ እዮም። ብፍላይ ብርጌድ ንሓመዱ ብሰንኪ ኣወል ስዒድ ኢና ተበጊስና ትብሉ። እዚ ጌጋ እዩ፣ ጌጋ እዩ። ዋላ እውን ሲ ኣወል ስዒድ ሲ ዋላ ማለት ከም ሓቂ ኣወል ስዒድ ክመጽእ ምስ ተባህለ ኣብ ሰሙን ክልተ ሰሙን ኣይኮነን። ምናልባት ብናህሪ ተሰሪሕሉ ክኸውን ይኽእል እምበር እቲ ደንበ ፍትሒ ብዘገምታ እዩ ዝኸይድ ነይሩ። ብዘገምታ እዩ ዝኸይድ ነይሩ። ሕጂ እቶም በርጌድ ንሓመዱ ዋላ ብሕጀሲ ብሰንኪ ኣወል ስዒድ ኢና ገለገለስ ኣነ እታ ዘረባ ኣይፈትዋን፣ ኣይፈትዋን። ማለት ኪነው ክኸውን ኣለዎ እቲ ርድኢት። እቲ ናብ ከምኡ ውሳነ ዘብጽሓካሲ ውህሉል ክኸውን ኣለዎ ደኣ እምበር ከምዚ ኣብ ኣወል ስዒድ ጥራሕ ተቖጢዕኻ ናብኡ ከም ዝኣተኻ ወይ ከም ጀመርካዮ ምምሳልሲ ነቲ ዘካየድካዮ ዋጋ ዝኸፈልካሉ የነኣእሶ እዩ። ንዓይ ከምኡ እዩ ዝርድኣኒ። ምኽንያቱ ሲ ቅድሚ ኣወል በዓል ማንኪ መጺኦም ሲ ብበዓል ሰሎሙን ተስፋማርያም ክሳብ ዝተጎየይሉ ግዜታት ነይሩ። ኣብ በዓል ሆላንድ ከይተረፈ ኣብ ብዙሕ ቦታታት ማለት እዩ። ስለዚ እቲ በርጌድ ንሓመዱ ሲ ኣብ ኣወል ኣይኮነን ተበጊሱ፣ ውህሉል እዩ ጸኒሕዎ። ሕጂ ኣብ ኣወል ኢና ተበጊስና፣ ኣወል ከምዚ ምስ ገበረ ኢና ናብ ጎንፂ ኣቲና ምባልሲ ነቲ ዝተኸፍለ ዋጋ ምንእኣስ ኮይኑ እዩ ዝስምዓኒ ንዓይ። ንሱ እቲ ርድኢትና ክመሓየሽ ክኽእል ኣለዎ። ህግደፍ ህዝብን ሃገርን እናዕነወ ከሎ ብልኡኻቱ ገይሩ ኣብዚ ካብ ዳውን ዳውን ሓሊፍክ እንታይ ከይትገብራ እናበለ ተወሳኺ ሽግር ክፈጥረልካ ብኸማኻ ስደተኛታት ገይሩ፣ ንሱ እዩ እቲ ቀንዲ ነገር ከዓ ደኣ ክኸውን ዘለዎ እምበር። ምክንያቱስ እዚ ነገር እዚ ብኣወል ስዒድ ኢና ገለገለ ዝበሃል ኣነ ኣይፈትዎን፣ ኣይፈትዎን ማለት እዩ። ክሳብ ሞትን ስንክልናን እስር ቤታትን ካልእ ካልእ ብዙሕ ዋጋታት ዝኸፈልካሉ፣ እቲ ዕላማ ካብ ነዊሕ ንቐጻሊ እቲ ገበናት ኣብ ሃገርና ወይ ኣብ ህዝብና ኣጋጢሙ ዘሎ ደኣ ክኸውን ኣለዎ እምበር፣ ብርጌድ ንሓመዱ ኣብ ኣወል ስዒድ እዩ ተበጊሱ ተላዒሉ ገለ ገለ ምባል ክትእረም ኣለዋ እየ ዝብል። እቲ ቀንዲ ነገር ግን እዚ ተጋሩ ኢና እንዳበልካ ዝዝረብ ኢልና ኢና እኮ ሽዑ። ግደፉ፣ እዚ ከምዚ ዓይነት ዘረባ ናትኩም ሓሳብ ኣይኮነን፣ ጌጋ እዩ፣ ንኤርትራውያን ኣይጠቅምን እዩ፣ ክፈላልየና እዩ፣ ክገማምዓና እዩ። ግደፉ ንብለኩም ነርና እኮ። ስለምንታይ ሕጂ ኣወል ከምዚ ምስ ገበረ፣ ኣወል ከምዚ ምስ በለ ኢልካ ንኸምኡ ዓይነት ብምኽኒት ከነጸባብቖ ንፍትን? ጌጋ ጌጋ እዩ። በቃ ክእረም ጥራሕ እዩ ዘለዎ። ዋ፣ ተሰሚዑ እኮ በዓል ተመስገን እዚ ኮሜድያን ሲ፣ ዕልል በሊ ኣደ ትግራይ። ዋ፣ ኩልና ሰማዕናዮ ዘረባ እኮ እዩ። ብህግደፍ ኣደ ትግራይ እንድሕር ነቢዓ ኮይና፣ ንስኻ ነዴኻ ስለ ዘንባዕካያ፣ ነደ ትግራይ እንታይ እዩ ክኾና? እምበርከ ኣደ ትግራይ ስለ ዝነብዐት ነደኻ ደኻ ተንብዓ? ኣደኻ ኣንቢዕኻ ኸ ንብዓት ኣደ ትግራይ ትመልሶ ደኻ? ካብታ ኣዴኻ ኸ ኣደ ትግራይ ዳ ትቕድመካ ኮይና? እዚ ኩሉ ነገር ከተካይዶ ከለኹም ኣነ እንታይ ይብል ነይረ? በርጌድ ንሓመዱ ብኸምዚኣ እንድሕር ቀጺሉ፣ በርጌድ ንሓመዱን ህግደፍን ብሓደ ክጠፍኡ ክኽእሉ ኣለዎም። ቪድዮታት ኣሎ ሽዑ ዝተዛረብክዎ ዘረባ። ምኽንያቱ ከምኡ ዓይነት ሓሳብ፣ ከምኡ ዓይነት ቃልሲ ብሕጂ እውን ንህዝቢ ኤርትራ ስለ ዘይጠቕመና ማለት እዩ። መንነት ከምዚ ኣቃሊልኩም ትርእይዎ ሰባት ኣለኹም። እቲ ዝለዓለ ስነ ሓሳብ መንነት እዩ። መንነት እዩ። መንነት ቀጥታ ኣብ ኩናት ሕድሕድ እዩ ዘእትወካ። ግደፎ ናይ ተጋሩ ናይ ገለገለ ምግደፎ፣ ኣብ ኩናት ሕድሕድ የእትወካ። ክቕህም ዘይክእል ሓዊ ይፍጠር ማለት እዩ። ስለዚ መንነት እቲ ዝለዓለ ስነ ሓሳብ እዩ፣ እቲ ሓደገኛ ስነ ሓሳብ እዩ። ብፍላይ እዚ ናይ ኤርትራውያን ኣብ ምስሊምን ክርስትያንን እንታይ ዓይነት ስግኣታት ንሪኦ ኢና ዘለና? ምስ ተጋሩ እንድሕር ተጸጊዕካ እቶም ምስሊም እንታይ ይብሉ? እቶም ምስሊም ምስ ኣዕራብ ገለ እንድሕር ጸጊዖም እቲ ክርስትያን እንታይ ይብል? ስለዚ ካብ ኩሉ ሓደጋታት ክትድሕን እንድሕር ኮንካ ክርስትያንካ ምስሊምካ ናብቲ ሓደን ናብቲ ሓደን ወሽለኽለኽ ከይበልካ ኤርትራዊ መንነትካ ኣጽኒዕካ ካልእ ሽግራትካ ሓቢርካ ንወጽዓኻ ክትቃለስ ክትክእል ኣለካ። እዛ ሕጂ ዝብላ ዘለኹ እያ ንሃብ ቀደም ዝዛረባ ነይረ። ግደፉ እቶም መንነት ትብሉ ዘለኹም። ኤርትራዊ መንነት በትን በትን ኣይተጥቅዕዎ። ኤርትራዊ መንነት ድሕሪ ኣጥቂዕኻ ብቐጥታ ንህዝቢ ኤርትራ ናብ ኩናት ሕድሕድ ዘእቱ እዩ። እዞም ኣብ ስደት መጺኹም ተጋሩ ኢና ትብሉ ዘለኹም ተጎስጊስኩም ኢኹም እየ። ጎስጎስትኹም ከዓኒ ካድራት ህወሓት። በቲ ሓደ ካድራት እሰያስ ክርዳእካ ክኽእል ኣለዎ። ካብ ኣቦኻን ካብ ኣደኻን ንሕና ተጋሩ ኢና ዝበሃል ዘረባ ሰሚዕካ ትፈልጥ ዲኻ? ህዝቢ ኤርትራን ህዝቢ ትግራይን ዘራኽብ ምኽንያት ኣለዎ። በቲ ሓቀኛ ዘራኽቦ ምኽንያት ዝራኸብ። ኤርትራውያን ዓረብ ኢና እንተ ኢልካ ንኹሉ ህዝቢ ኤርትራ ወኪልካ ዓረብ ትብል ዘለኻ። ህዝቢ ኤርትራ ተጋሩ ኢና እንተ ኢልካ ንኹሉ ህዝቢ ኤርትራ ወኪልካ ኢኻ ተጋሩ ኢና ትብል ዘለኻ። ንነብስኻ ጥራይ ወኪልካ ኣነ ዓረብ እንተ ኢልካ፣ ንነብስኻ ጥራሕ ወኪልካ ኣነ ትግራዋይ እንተ ኢልካ ሰብ ከም ድሌትካ ግበር እዩ ዝብለካ። ንሰብ ወኪልካ ከምዚ ኢና እንተ ኢልካ ግን እቲ ሰብ ታፍሊጥካ ብዛዕባይ ወኪልካ ትዛረብ ዘለኻ ክብለካ ግድነት እዩ። ሕጂ እቲ መሰረቱ ንሕና ተጋሩ ኢና ዝበሃል ዘረባ ወይ ንሕና ዓረብ ኢና ሲ ክበሃል ዘይግብኦ ሰባት እዩ። መን ይወኪልካ ብዛዕባ ህዝቢ? መን ይወኪልካ ብዛዕባ ህዝቢ? ወኪልካ ንሕና ከምዚ ኢና ክትብልሲ መን ይወኪልካ እንተ ኢልካ ሓቲትካ ኣይርድኦምን እዩ። ተጎስጒሶም ዝብልዎ ዝነበሩን ዘለውን ከምኡ ዓይነት ሰባት ማለት እዩ። ብመንነት ሲ ልዕሊ ኣቦይን ኣደይን ፕሮፌሰር በልዎ ዶክተር በልዎ ትርጉም የብሉን። ብመንነተይ ሓረግ ወለደይ ልዕሊ ኣቦይን ኣደይን ሲ ንዓይ ክምህረኒ ዝኽእል ኣካል የለን። ደጋጊመ ኣብቲ ሽዑ ግዜ ዝተዛረብክዋ ዘረባ እያ እዚኣ። ካብ ኣቦይን ካብ ኣደይን ሰሚዐዮ ዘይፈልጥ ኣብ ስደት መፅየ ኣነ ትግራዋይ እየ ኣነ ዓረብ እየ ዝብለሉ ምኽንያት ሲ ክኸውን ኣይክእልን እዩ። ዘቃልሰኒ ምኽንያት ኣሎ። በቲ ዘቃልሰኒ ምኽንያት ጥራሕ እየ ንመሰለይ ክቃለስ ወይ ንመሰለይ ደው ክብል ዘለኒ። ሕጂ እዚ ደንበ ተቃውሞ ሕጂ እውን ሕጂ ሽዑ ኣይትሰምዑናን ነይርኩም ድኹም ኣፍና ደም ኣውፂና። ሕጂ እውን ክእረም ዝግብኦ ሓሳብ እዩ እዚ እዩ። ክሳብ ሕጂ ገለ ተጋሩ እንታይ ይብሉ ኣለዉ? ህዝቢ ኣኮለ ጉዛይ፣ ህዝቢ ሓማሴን፣ ህዝቢ ሰራየ ተጋሩ እዮም ይብሉ። በዓል ብርሃነ ጥራሕ ኣይኮኑ ዘረባ ዝተዛረቡ፣ ብዙሓት እዮም ከምኡ ዝብሉ። ስለምንታይ ከምኡ ትብሉ እንተ ተባሂለን ከዓኒ ባዕልኹም ዶ ትብሉ የለኹምን? ተጋሩ ኢና ዶ ትብሉ የለኹም ባዕልኹም? ኢሎም ከዓ ምልሱ። ሓቆም ሓቆም። ንዓኻ ጎስጊሶም ትግራዋይ እየ ከም ትብል ይገብሩኻ። መጀመርታ ብካድረታት ገይሮም ዝሓለፈ ንሱ እዩ። ሽዑ ባዕሎም ከዓ እቲ ዘረባ ደግምዎ። ስለምንታይ ከምኡ ትብሉ ተበልካ ባዕልኹም ኖም ትብሉ ዘለኹም ካብሉኻ። ሕጂ ብፍላይ ተጋሩ ሲ ክሳብ ዝሎሚ ግዜ ብብዝሒ ዝዛረብዎ ዘለዉ ዘረባ እዩ። እንድሕር ዘይተኣሪሞምሉ በዚ ጉዳይ እዚ ድሕሪ ህግደፍ እውን ምስ ተጋሩ ሲ ኣብ ደማዊ ኩናት ክንኣቱ ኢና። ስእልካ ኣይኮነን። ኣብ መንጊካ ስምስተያ ዝበሃል ኣይሰርሕን እዩ፣ ኣይሰርሕን እዩ። ኣነ ከም ኣነ ምስ ህዝቢ ትግራይ ዘለኒ ምኽንያት በቲ ትኽክል ደኣ እምበር፣ ንስኻ ምስልኻ ገዲፍካ ምስለይ ምሰል፣ ስምካ ገዲፍካ ብስመይ ተጸዋዕ ዝበሃል ኣይሰርሕን እዩ። ምስቶም ኣብ ውሽጥኻ ኮይኖም ንሕና ተጋሩ ኢና፣ ንሕና ዓረብ ኢና ዝብሉ ንህዝቢ ኤርትራ ናብ ኮናት ሕድሕድ እንደገና ኣብዚ ልዕሊ ዘለዎ ሽግር ካልእ ሽግር ፈኸም ዘብሉ ዘለዉ ጉዳይና ምስኦም ክኸውን ዘለዎ ቀዳምነት። መን ኮንካ ንህዝቢ ኤርትራ መንነት ክትዕድሎ? ታሪኹ ክብርታቱ ዝፈልጥ ህዝቢ እዩ። ንስኻ ተጎስጊስካ ንሕና ዓረብ ኢና ንሕና ተጋሩ ኢና ኢልካ ውክልና ብህዝቢ ኤርትራ ክትዛረብ ክትዓፍር ክትግዕር መን እዩ ውክልና ሂቡካ? ሕጂ እዚ ደንበ ተቃውሞ ጋዕጊዑ ቀርኒዑ እንዶ ጸኒሑ፣ ሕጂ ግን ክስተውዕል ክኽእል ኣለዎ። ምስ ህዝቢ ትግራይ ሕውነትን ምትሕግጋዝን ካልእ እዩ። ብዛዕባ ሃገር ኢልካ ህዝቢ ኢልካ ክትዛረብ ከለኻ ግን ሃገር ናይ ውልቀ ሰባት ኣይኮነትን። ህዝቢ ኤርትራ እውን መንነትካ ተጋሩ እኻ ኢልካዮ ሲ ክሰምዓካ ኣይክእልን እዩ። ኣብ ታሪኹ ሰሚዕዎ ዘይፈልጥ ዘረባ እዩ። ስለዚ ኣብ ከምዚ ነገራት ትኣትዉ ዘለኹም ምናልባት እቶም ገሊእኹም ነጸብቕ ኣለና ኢልኩም ትሓስብዎ ክኸውን ይኽእል እዩ። ግን ኖ፣ ካልእ ሽግር ኢኻ ተምጽእ ዘለኻ። ብሓሶት ዓምጺጽካ ሓሶት እንድሕሪ ትዛረብ ኣሊኻ እኮ ከምዚ ገዲድካ ንሓደ ሰብሲ ስሚ ከም ተስትዮ ዘለኻ ጌርካ ተረዳእያ። ልክዕ ከምዛ ስሚ ገዲድካ ተስትዮ ከም ዘለኻ ጌርካ ተረዳእያ። ንዝኾነ ሰብ ማለት እዩ። እዚ ሕጂ ንህዝቢ ኤርትራን ንህዝቢ ትግራይን ሲ ኣይጠቅምን እዩ። በቃ ኣነሲ ከም ጽሉል ነዚ ዘረባ እዚ ሲ 4-5 ዓመት ብውሕድ ደጋጊመ እየ። ንህዝቢ ኤርትራን ንህዝቢ ትግራይን ዝጠቅም ዘረባ ኣይኮነን እዚ እዩ። ወላ ኣነሲ ኣነ ከም ኣነ ነዚ ዘረባ እዚ ክሰምዕ ከለኹ ሲ ደመይ ዝፈልሓኒ፣ ደመይ ካብ ወለደይ ሰሚዐ ዘይፈልጥ ዘረባ እዩ። ስለዚ ንህዝቢ ኤርትራን ንህዝቢ ትግራይን ኣይጠቕሞን እዩ ዘረባ እዚ። ናብ ካልእ ሽግር እዩ ዝእትዎ። ህዝቢ ኤርትራን ህዝቢ ትግራይን ተኸባቢሩ ጥራሕ ክኸይድ ኣለዎ። ህዝቢ ኤርትራን ህዝቢ ትግራይን ተሓጋጊዙ ጥራሕ ክኸይድ ኣለዎ እምበር ብሓሶትን ብዕብድብድን ንዓይ ምሰል ብስመይ ተጸዋዕ እንድሕሪ ቀጺሉ ከምዚ ሕጂ እውን ሕልፍ ሕልፍ ኢልካ ዝስማዕ ዘሎ ዘረባ ካልእ ሽግር ካልእ መዘዝ ክፈጥር እዩ። ህዝቢ ኣኮለ ጉዛይኒ ሰራይን ሓማሴን ተጋሩ ኢና ንበል ካብ ብርሃነ ጥራሕ ኣይኮነን፣ ካልኦት እውን ዝበልዎ ብዙሓት ኣለዉ። እዚ ዘረባ እዚ እዚ ሓሳብ እዚ ብፍላይ ብተጋሩ ኣደብ እንድሕር ዘይጌርኩም ከይዱ ከይዱ ዋጋ ከኽፍለና እዩ ንኹልና። ኣነ ከምኡ እየ ዝብል። ኣብ ደንበ ተቃውሞ ዕንወት ዝፈጠረ ሓሳብ እዚ እዩ። እዚ ደንበ ተቃውሞ ዓዋን እዩ። ብዕላማ ዝኸይድ ዘሎ ኣይኮነን፣ ብራእይ ዝንቀሳቐስ ኣይኮነን ንብለኩም ዘለና እኮ እዚ እኮ እዩ። ባዕሉ ሓሲቡ ከም ብደረጃ ህዝቡን ሃገሩን ናይ ሎሚ ናይ ጽባሕ ናይ ድሕሪ ጽባሕ ሓሲቡ ዝተበገሰ ምንቅስቓስ ኣይኮነን። እዚ ደንበ ተቃውሞ ክጸሪ ኣለዎ። ብሕጂ እውን ሕሉፍ ጉድለታት በቃ ክድገም የብሉን፣ ክድገም የብሉን። ትግራዋይ እየ ዝብል ንትግራዩ ይስራሕ። እዛ ዘረባ እዚኣ በቃ እዛ ዓመታት ኣረብሪባትና እያ። ደጋጊመ ተዛሪበያ ኣነ። ከይዱ ከይዱ ንኤርትራውያን በቃ ገማሚዕካ ኣብ ደንበ ተቃውሞ ሓደ ካብቲ ብከቢድ ፍልልያት ዝፈጠረ እዚ ሓሳብ እዚ እዩ። እዚ ሓሳብ እዚ መንነትካ ቀሊል ኣይኮነን። ሕጂ ዘረባ እዩ ዘሎ። እንድሕሪ ሰብ ኣደብ እንድሕር ዘይገይሩ ኣብ ኤርትራውያን እውን ኩናት ሕድሕድ ከለዓል እዩ። ክትርድኦ ዘለካ። እቶም ሙስሊም ዓረብ ኢና ክብሉ እዮም። ትግርኛ ገሊእኻ ተጋሩ ኢና ክትብል ኢኻ። እቲ ገለ ኤርትራዊ ከኣ ንዓረብን ንተጋሩ ኢና ዝብሉን ንዓረብ ኢና ዝብሉ ዝቃወም ዘሎ ከኣ በይኑ ሰለስተ ግንባር ፈጢርካ ህዝቢ ኤርትራ ኣብ ኩናት ሕድሕድ ክትኣቱ ኢኻ። ነዚ ነገር እዚ ብሕጂ ኣደብ ከትሕዞ እንተዘይክኢሉ ዝኾነ ኤርትራዊ ይቃወም ይደግፍ። ብፍላይ እዚ ዘረባ እዚ፣ ብፍላይ እዚ ሓሳብ እዚ ንዝኾነ ኤርትራዊ ደኣ እምበር ንተቃዋማይን ንደጋፋይን ዝበሃል ኣይሰርሕን እዩ። ኤርትራውያን ከም ኤርትራውያን ካብ ከምዚ ዘረባ ክንቁጠብ ክንክእል ኣለና። ኣነ ዓረብ እየ ይብል ሰብ ንውልቁ ወኪሉ ደስ ዝበሎ ይኹን፣ ወላ ፓኪስታናዊ እየ ዘይብል። ኣነ ትግራዋይ እየ ይበል ሰብ ንውልቁ ወኪሉ፣ ወላ ኬንያዊ እየ ዘይብል። ህዝቢ ኤርትራ ተጋሩ ኢና፣ ህዝቢ ኤርትራ ዓረብ ኢና ግን ቀሊል ኣይኮነን። ክሳብ ሕጂ ዘበጥበጥ ዝጸንሐ ይኣክል፣ ይኣክል። በዓል ክፍለ ሚካኣሎ ኣብ ትግራይ እንታይ ኢሉ? ህዝቢ ኤርትራ ትግራውነት ክሳብ ዝቕበል ክንዋጋእ ኢና ኢሉካ። እቲ ድንቁርና ናይ ኤርትራውያንሲ ስፍሓቱ ማዕረ ክንደይ ምዃኑ ክርዳኣና ኣለዎ። ተጋሩ ኢና ክሳብ ዝብል ህዝቢ ኤርትራስ ክትዋግኦ ማለት እዩ። ሓደ እዞም ክራር ጥሪም ጥሪም ኣቢልኩም ሰብ ስለ ዝኣከብኩም ዓቕሚ ዘለኩም ዝመስለኩም ሰባት በቃ ብደርፊ ጌርካ ብዙሓት ሰባት ኣብ ቅድመኻ ክስዕስዑ ምስ ረኣኻ፣ ዋ፣ እሞ በቃ ከምዚ ቢለ ሰብ ዝእክብ እንድሕር ኮይነሲ፣ ፖለቲካ ክፍትን ኣለኒ፣ ምንቅስቃስካ ክምራሕ ኣለኒ፣ ገለ ገለ ዝብሉ ብዙሓት ሰባት ኣለዉ። ሞያኻ ፍለጥ። ሰብ ብክራር ኣቂምኻ ስለ ዘሳዕሳዕካዮ፣ ስእልካ ኣይትጽደፍ። ብፍላይ እቶም ስነ ጥበባውያን፣ በቃ እታ ሞያኹም ብግቡእ ስርሑላ፣ ተገደስኩም ንባዕልኹም ክትብሉ፣ ንባዕልኹም ክትብሉ። ብድምፃዊ ስለ ዝኾንካ፣ ሰብ ስለ ዝፈተወካ፣ ብክራር ስለ ዘሳዕሳዕካዮ፣ መራሒ ኮይነ፣ መራሒ ውድብ ኮይነ፣ ወይ ፖለቲካ ተዛሪበ ክሰምዓኒ ይኽእል ኢልካ ምሕሳብ ጌጋ እዩ። ስለዚ እዚ ነገር እዚ ኸዓ ክእረም ክከኣል ኣለዎ። ኣነ ንጽርቲ ኩሉ ግዜ ደጋጊመ ዝዛረባ ዘረባ እያ ሎሚ እውን። ሓዳሽ ዘረባ ኣይኮነትን እዚኣ፣ ወይ ሓድሽ ሓሳብ ኣይኮነን እዚ ናተይ፣ እዛ ሕጂ ዝዛረቦ ዘለኹ። ብምሉእ እዚ ቪድዮታት ናተይ ብብዝሒ ከምዚ ዓይነት ሓሳብ እዩ። ምኽንያቱ ካብ ቀደመይ እዚ ሓደገኛ ዘረባ እዩ። ንደንበ ፍትሒ ኤርትራውያን እውን ፈላላዩ ሓሳብ እዩ። ኪነኡ እውን ንህዝቢ ኤርትራ ኩናት ሕድሕድ ከስዕብ ዝኽእል ሓደገኛ ዘረባ እዩ ስለ ዝብል ካብ ቀደመይ ንኸምዚ ዓይነት ዘረባ ካብ ነዊሕ እየ ተኸራኺረዮ። ስለዚ ብሕጂ እውን ክሰምዖ ይደልን ኣነ። ከም ተፈጥሮይ ኣነ ካብ ኣቦይን ካብ ኣደይን ዝሰማዕኽዋ ዘረባ በቃ ናተይ ንሳ እያ። ልዕሊ ኣቦይን ኣደይን ንዓይ ክምህረኒ ዝኽእል ኣካል የሎን፣ ብዛዕባ ሓረግ ወለደይን ብዛዕባ መንነተይ። ስለዚ ቀንዲ ሕጂ ናይ ብዙሓት ኤርትራውያን ሕጂ በዚ ጉዳይ እዚ ናብዞም ዓረብ ኢና ዝብሉን ናብዞም ተጋሩ ኢና ዝብሉን ካባይ ጀሚርካ ዝኾነ ኤርትራዊ ኣነ ትግራዋይ እየ በል፣ ኣነ ዓረብ እየ በል ደኣ እምበር ንኹሉ ህዝቢ ኤርትራ ወኪልካ ንሕና ተጋሩ ኢና፣ ንሕና ዓረብ ኢና ኣይትበል እያ እታ ዘረባ። ብሕጂ እውን ክንርዳእ ዘለና። ኣይትበል። መን ወኪልካ ብዛዕባ ህዝቢ ኤርትራ? ዝወከለካ ሰብ የሎን። ድንቁርናኻ ኣብ በይንኻ ግበሮ። ድንቁርናኻ ከተስፋሕፍሕ ህዝቢ ኤርትራ ዘይወከለካ ዕብድብድ ዕብድብድ ብሕጂ ኣይንጻወሮን ኢና። በቃ እዚ ደንበ ተቃውሞ እውን ነዚ ንወዲ ከምዚን ጸርዩ ካይወጸ ክዕወት ኣይከኣልን። እቲ ቀንዲ ፈላላይ ሓሳብ ኣብ ደንበ ተቃውሞ እዚ ሓሳብ እዚ እዩ። ክርዳእና ዘለዎ ማለት እዩ። እቲ ካልኣይ ከኣኒ ብዞባ ብኣውራጃ ጢኒን። ንሱ እውን ካብዚ ዘረባ እዚ ዝወፅእ እኮ እዩ ዳርጋ። እንታይ ብኣውራጃ እኮ ንህዝቢ ኤርትራ ቀደም ወላ ሓንቲ ኣካቢዱ ዝርድኦ ኣይነበረን። ምሕደራ ምዃኑ ጥራሕ እዩ ህዝቢ ኤርትራ ዝርድኦ ነይሩ። ሎሚ ግን ኣውራጃ ካልእ መዘዝ ሒዙ ስለ ዝመጽእ በቃ ከም ስሚ ተፈሪሑ ማለት እዩ። ስለምንታይ? ካብ ከምዚ ዓይነት ዘረባታት ጽልዋ ፈጢሩ ስለ ዘሎ። ኢሳያስን ጉጅልኡን ኣብ ልዕሊ ህዝቢ ኤርትራ ገበን ስለ ዝፈጸመ ታሪኽ ኤርትራ ምጽራፍ፣ ቃልስን ሰውራን ምቁሻሽ፣ ስውኣት ስንኩላን ምቁሻሽ። ንሱ እውን ካበይ ዝመጸ እንተኢልካ፣ ካብዚ ሓሳብ እዚ እዩ ዝመጽእ። ካብዚ እውን ንሕና ተጋሩ ኢና። ካብኡ ዝተበገሰ ሳሕል ናይ ሽፍትነት፣ ደደቢት ናይ ጀጋኑ እኮ ተባሂሉ። ስለዚ እዚ ሓሳብ እዚዩ ክሳበይ ከይዱ ከም ዘሎ ንዝኾነ ሰብ ክርድኦ ክኽእል ኣለዎ። እቲ ሓደግኡ ማዕረ ክንደይ ንዝኾነ ሰብ ምስ ተረድኦቶ፣ ዝኾነ ኤርትራዊ ነዛ ሓደጋ እዚኣ ሙሉእ ብሙሉእ ምስ ፈለጣ ምስ ተረድኣ ሓደገኛ እያ። ንሕና ተጋሩ ኢና ትብል ዘረባ ምስ መጸት፣ እዚ ኩሉ ኣብ ስዋኣትን፣ እዚ ኩሉ ኣብ ስንኩላንን፣ እዚ ኩሉ ቃልሲ ህዝቢ ኤርትራ ደቁ ዝኸፈለሉ ደማዊ ቃልሲ ብኸመይ ይግለጽ ጸኒሑ? ሳሕል እኮ ህዝቢ ኤርትራ እዩ ደቁ፣ ደም ደቁ እዩ ዝፈሰሉ ነይሩ። ኢሳያስ ኣብ ኢታልኡ ይጨርም ነይሩ። ኩሉ ሰብ ዝዛረቦ እዩ። ደቂ ህዝቢ ኤርትራ ግን ኣብ ጎቦታት ሳሕል ወዲቑን ተዋዲቖም። ሎሚ ኣነ ትግራዋይ ስለ ዝበልካ ናይ ሽፍትነት ኢልካዮ። ሎሚ ኣነ ትግራዋይ ስለ ዝበልካ ቃልሲ ደደቢት ናይ ጀጋኑ ኢልካዮ። ኢሳያስን ጉጅሉን ኣብ ህዝቢ ኤርትራ ገበን ስለ ዝፈጸመ ኢሳያስን ጉጅሉን ኢኻ ሓኒቕካ ከተጥፍኦ ዘለካ። ህዝብኻ ዝተዋደቐሉ ታሪኽ ቃልሲ ሰውራ፣ ተጋሩ ኢና ስለ ዝበልካ ኩሉ ሓሺሽካዮ። ናይ ሽፍትነት ኢልካዮ። ስለምንታይ ከምኡ ኢልካ? ቃልሲ ሳሕል ናይ ሽፍትነት፣ ቃልሲ ደደቢት ናይ ጀጋኑ ምስ በልካ፣ ነዚ ኩሉ ክብርታትን ታሪኽን ህዝቢ ኤርትራ ኣቋሺሽካዮ። ስለምንታይ? ኣነ ትግራዋይ እየ ትብል ዘረባ ኣብ ልብኻ ምስ ተወቀጥካያ፣ በቃ ትዛረቡ ይትፈልጥ ንሃብ ድሕሩ ንመን ኢኻ ትቃለስ ዘለኻ ክትፈልጥ ኣይከኣልካን። ሕጂ እዚ ኩሉ ጋዕጋዕ ኣተሓሳስባ ክጓሓፍ እዩ ዘለዎ። ብሕጂ እውን እዚ ጋዕጋዕ፣ እዚ ግዕዘ ሓሳብ ሒዝካ ግን ኖ ፈልከት የለን። ኣብዛ ስደት እንዳ ብሓቋ ጥራሕ ሓኹልኻ ናብ ዓዲ ዝጌርካ ትከይድ ዘለካ። ካብ ሽግር ናብ ሽግር ክንሰጋገር ኣይንደልን። ህዝቢ ኤርትራ ኣብ ሽግር ወዲቑ ኣሎ። እዚ ግዕዘ ሓሳብ ሒዝካሉ እንድሕር ከይድካ ከኣ ዝገደደ ሽግር እዩ። ዝገደደ ኩናት ሕድሕድ ዘስዕብ እዩ። ክርዳእካ ዘለዎ ካድረታት ህወሓት ከኣነ ብመደብ እዮም እዚ ስሚ እዚ ኣብ መንጊጎም ኣስትዮምኻ። ኢሳያስ እውን ኣብ መንጊጎ ከስትየካ ጸኒሑ እዩ። ካብ ኣቦኻን ካብ ኣዴኻን ሰሚዕካዮ ዘይትፈልጥ ኣነ ትግራዋይ እንዳበልካ ሽዑ በቃ ኣቐዲመ እውን ኢለ ንኣያና ጸጋይ ተኽለ ኣይኮንኩን ዝዛረበ ዘለኹ። እቲ ሓሳብ ግን ሓፈሻዊ እንታይ እዩ? እቶም ዓበይቲ ኣያታትና እውን ነዚ ነገር እዚ መዚኖም ብሕጂ ንህዝቢ ኤርትራ ከምዘይጠቅም ፈሊጦም ንድሕርኦም ዘለዉ ወለዶ ከይተሰከፍዎን ከይፈርሕዎን ክእርሙና ስለ ዝደለኹ እየ ንኣያና ጸጋይ ተኽለ ከምዚ ቢለ ስእሉ ኣቕሪበዮ ዘለኹ እምበር፣ እዚ ኩሉ ዘረባ ንዕኡ ስለ ዝምልከት ኣይኮንኩን። ኣያና ጸጋይ ተኽለ ከዓነ ወፂኡ ኣብዚ ማስ ሜዳታት ስለ ዝዛረብ ዘሎ፣ እዚ ጉድለት ክእረም ጥራሕ እዩ ዘለዎ። ክእረም ጥራሕ እዩ ዘለዎ። ህዝቢ ኤርትራን ህዝቢ ትግራይን ብጀይካ ከም ኣሕዋት ተኸባቢርካ፣ ተሓላሊኻ፣ ተሓጋጊዝካ ምኻድ ኪነው ኣየድልን። ነዚ ክልተ ህዝቢ እውን ከም ዘይጠቕሞ ኤርትራውያንን ተጋሩን ክንእረመሉ ዘለና ነገር እዩ። እቲ ሓደግኡ ስኢልካ ከምዚ ምስ ተጋሩ ምምልላስ ጥራሕ ክንሪኦ የብልናን። በቃ ኣብ ኤርትራውያን ዝፍጠር፣ ኣብ ውሽጢ ኤርትራውያን ዝፍጠር ክረኣየና ክኽእል ኣለዎ። እቶም ዓረብ ኢና ዝብሉ ተሃላሊኾም እዞም ተጋሩ ኢና ዝብሉ፣ እዞም ተጋሩ ኢና ዝብሉ ተሃላሊኾም ምስቶም ዓረብ ኢና ዝብሉ፣ እቲ ሳልሳይ ኣካል ከ ከምዚ ኸማይ ኤርትራውያን ኤርትራውያን ደኣ እምበር ኤርትራውያን ዓረብ ኣይኮንና፣ ተጋሩ ኣይኮንና። ኣብ ሰለስተ ኢና ንበቀል ዘለና። ሕጂ ክትርዳእካ ዘለዋ ድሕሪ ዘይኣሪምካያ ከይዳ ከይዳ እዛ ሓደጋ እዚኣ ክብደታ ክትርዳእና ክትክእል ኣለዋ። እቲ ጉዳይ ኣብ ኤርትራውያን እዩ ተሓዊ ዝእጎድ ዘሎ። ንኤርትራውያን ኣብ ሰለስተ ኣንፈት እዩ ዝመቕለካ ዘሎ እዚ ጉዳይ እዚ። ስለዚ ኩናት ሕድሕድ ተላዕል ኣለኻ ማለት እዩ። ኩናት ሕድሕድካ ንኹልኻ እዩ ዝበልዓካ።